ዝኸበርኩም ሰማዕትና። ዝሓለፈ ዓርቢ 21 ጥቅምቲ ባይቶ ጸጥታ ውድብ ሕቡራት ሃገራት ኬንያ፣ ጋቦን፣ ጋናን ካልኦት ሃገራትን ብዘቕረቦ ጠለብ መሰረት ዕጹው ኣኼባ ከም ዝተኻየደ ዝዝከር እዩ። ኣብቲ ዝተኻየደ ኣኼባ ቀወምትን ተቐየርትን ኣባላት ባይቶ ጸጥታ ውድብ ሕቡራት ሃገራት እንታይ ከም ዝበሉ፣ ስለምንታይ ከም ዝበሉ መበገሲ ሓሳብ ምእንቲ ክትረኽቡ ጽማቕ ሓበሬታ ከነቕርበልኩም። ኣብቲ ዕጹው ኣኼባ ብመንገዲ ኦባሳንጆ ከምኡውን ዳይሬክተር ክፍሊ ኣገልግሎት ኦቻ ወይዘሮ ገሃድ ኤልታሃር ሙዳዊ ጽሑፍ ቀሪቡ። እዚ ሕጂ ነቕርበልኩም መን እንታይ ኢሉ ዝሕብር ኮይኑ፣ እተን ቀወምትን ተቐየርትን ኣባላት ባይቶ ጸጥታ ምስ ጃንዳ ወያነ ንዝተኣሳሰር ፖለቲካዊ፣ ወተሃደራዊ፣ ጸጥታውን ሰላማውን ፍታሕን ካልእን ብዝምልከት ሓሙሽተ መዓልቲ ቅድሚ ልዝብ ምጅማሩ ዝሃብዎ ሓሳብ ምንባሩ እናሓበርና ናብቲ ትሕዝቶ ክንሰግር። ብኣሜሪካ ዝቐረበ ሓሳብ፣ ኢትዮጵያ ኣብ ትግራይ ተካይዶ ዘላ ወተሃደራዊ ስጉምታት ከተቋርጾ ኣለዋ። ሰራዊት ኤርትራ ካብ መሬት ክልል ትግራይ ብዝቐልጠፈ ክወጽእ ኣለዎ። ምኽንያቱ ህላወ ኤርትራ ነዚ ኲናት ስለ ዘጋድዶ። ጃንዳ ወያነ ካብ ጻሕታሪ ተግባራቱ ክቑጠብ። ኢትዮጵያ፣ ኤርትራ ኣብ ትግራይ ብዛዕባ ዝፈጸመቶ ህልቂት ተሓታቲት ምዃና። ኩሎም ወገናት ናብቲ ክልል ካብ ዝገብርዎ ቀረብ ኣጽዋር ክቑጠቡ። ኣብ ክልል ትግራይ ዝካየድ ዘሎ ኲናት ዝፍጸም ዘሎ ዕንወትን ህልቂትን ካብ ናይ ዩክሬን ዝፈልዮ የብሉን። እዚ ኣብ ኢትዮጵያ ተኸሲቱ ዘሎ ኩነታት ንኹሎም ሰበ ስልጣን ምምሕዳር ኣሜሪካ ኣሻቓሊ ኮይኑ ኣሎ። ክልቲኦም ወገናት ካብ ተኹታኺ ተግባርን ህልቂትን ክቑጠቡ። መንግስቲ ኢትዮጵያ ነቲ ኣብ ሰብኣዊ መሰላት ዝወስዶ ዘሎ ተበግሶ ብተግባር ከረጋግጾ። እቲ ብመንገዲ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝተመዘዘ ጉጅለ ክኢላታት ኣብ ኢትዮጵያ ኣትዩ ስርሑ ክፍጽም ባይታ ክፍጠረሉ። ኣብ ልዕልቶም ኣንጻር ሰላም ደው ዝበሉን ከተዓናቕፉ ዝፍትኑን ኣድላይ ስጉምቲ ምውሳድ ዝብል ይርከቦ። ብፈረንሳ ዝቐረበ ሓሳብ፣ ኤርትራ ኣብ ኢትዮጵያ ትፍጽሞ ንዘላ ህልቂት ብመንገዲ ላዕለዋይ ቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ብዝግባእ ተሰኒዱ ኣሎ። ኢትዮጵያ ካብ ኤርትራ ርሕቀታ ክትሕሉ ይግባእ ብምባል ሓሳባታ ኣቕሪባ። ብኣየርላንድ ዝቐረበ ሓሳባት፣ ኤርትራ ኣብቲ ዝካየድ ዘተ ሰላም ክትሳተፍ ይግባእ። ዘየባትኽ ቀረብ ረድኤት ንዝምልከቶ ኩሉ ምብጻሕ ዝብል ርእይቶ ሂባ። ብኖርወይ ዝቐረበ ሓሳብ፣ ተሳትፎ ኤርትራ ኣዝዩ ኣጨናቒ እዩ። እዚ ድማ እቲ ኩነታት ግቡእ ፍታሕ ንኸይረክብ ዓንቃፊ ኮይኑ ኣሎ። ፍሉይ ልኡኽ ሕብረት ኣፍሪቃ ብላዕለዋይ ደረጃ ንዘካይዶ ዝርርብ ምድጋፍ። መክሲኮ ዝሃበቶ ርእይቶ ድማ ሓይልታት ኤርትራ ካብ ትግራይ ይውጹ። ብሩስያ ዝቐረበ ሓሳብ፣ ልኡላውነት ኢትዮጵያን መሬታዊ ሓድነትን ከምኡውን ውህደት ህዝባ ምኽባር። መንግስቲ ኢትዮጵያ ንኹሉ ኣብ ግምት ብዘእተወ ዝርርብ ንምክያድ ምፍቃዱ ዘመስግኖ እዩ። ብሰብኣዊ ረድኤትን ሰብኣዊ መሰልን ኣመኻኒኻ ብኣህጉራዊ ትካላት ዝውሰድ ጸቕጢ ከም እትቃወሞ። ብሃገራት ምዕራብ እገዳ ንምትሕልላፍ ዝውሰድ ስጉምቲ ኮኒና። ብቻይና ዝቐረበ ሓሳብ፣ ኣብዚ ቀረባ እዋን እቲ ግጭት እናነሃረ ምምጽኡ ብሰንኪዚ እቲ ሰብኣዊ ጉዳይ ኣተሓሳሳቢ እናኾነ ምኻዱ። ክልቲኦም ወገናት ብሕብረት ኣፍሪቃ ንዝተወደበ ሰላም ምኽባሮም ነድንቖም። ሕብረት ኣፍሪቃ ፍሉይ ብልጫ ዘለዎን ብዝኾነ ሳልሳይ ሓይሊ ዘይትካእ ምዃኑ። ኣህጉራዊ ትካላት ንውድብ ሕቡራት ሃገራት ወሲኽካ ነቲ ሕብረት ኣፍሪቃ ዝወስዶ ተበግሶ ብዕቱብ ክድግፉን ዲፕሎማስያዊ ንጥፈት ኣብ ምጥጣሕ ዘድሊ ኣበርክቶ ክገብሩ። በይናዊ ምግዳድ ይኹን ፖለቲካዊ ጸቕጢ ምግባር ነቲ ኩነታት ንምቁጽጻርን ስለ ዘይጠቅም፣ ብኣንጻሩ ኣብ ክልቲኦም ተጻረርቲ ሓይልታት ንዘሎ ግርጭት ስለ ዘጋድድን ዘናህርን ንሰላማዊ ጉዕዞ ከየተዓናቕፎ ምጥንቃቕ። ልኡላውነት ኢትዮጵያን መሬታዊ ሓድነትን ከምኡውን ውህደት ህዝባን ምኽባር ብምባል እዩ ሓሳቡ ኣፍሲሱ። ብብራዚል ዝቐረበ ሓሳብ ድማ ሚዛናውነቱ ብዝሓለወ ቀጻልነቱ ብዘውሓስ ፍታሕ ምግባር። ብሕቡራት ኢማራት ዓረብ ዝቐረበ ርእይቶ፣ ባይቶ ጸጥታ ነቲ ሕብረት ኣፍሪቃ ዝወስዶ ተበግሶ ምድጋፍ፣ ልኡላውነት ኢትዮጵያን መሬታዊ ሓድነታን ከምኡውን ውህደት ህዝባን ምኽባር ብምባል ሓሳባ ኣቕሪባ። ብህንዲ ዝተዋህበ ርእይቶ፣ ክልቲኦም ወገናት ነቲ ግጭት ሰላማዊ ፍታሕ ክገብሩሉ ዝብል እዩ። ብኬንያ ዝቐረበ ድማ፣ ኩነታት ንድሕሪት ይምለስ ብምህላዉ፣ ህልቂት ምብዝሑ ድማ ዝያዳ ኣተሓሳሳቢ ይኸውን ኣሎ። እቲ ኩነታት ብወተሃደራዊ ክፍታሕ ኣይክእልን እዩ። ኢትዮጵያ ንዞባ ቀርኒ ኣፍሪቃ፣ ብፍላይ ንኣፍሪቃ ብሓፈሻ፣ ኣብ ምርግጋእ ንዘለዎ ኣገዳስነት ብምሕባር፣ ክልቲኦም ወገናት ንሰላም ዘለዎም ቅሩብነት ናብ ዋጋ ዕዳጋ ከየውርዱ ብምባል እዩ ሓሳቡ ኣካፊሉ። ጋናን ጋቦንን ድማ ክሳብ ሕጂ ዝበልኩሞ ይኣክል ካብ ምባል ኣይሓለፋን፣ ተወሳኺ ሓሳብ እውን ኣየቕረባን። ዝኸበርኩም ሰማዕትና፣ ካብዚ ብምቕጻል እስከ ኣብቲ ኣኼባ ዝተዋህበ መደምደምታ ከነቕርብ። ናይ ኢትዮጵያ ምትእትታውን እዋናዊ ምዕባለን ከምኡውን ህልው ሰብኣዊ ኩነታትን ተበግሶ ሕብረት ኣፍሪቃን ብዝብል ዘቕረቦ ጸብጻብ ነቲ ባይቶ ጸጥታ ተዋሂቡ እዩ። ተወካሊ ኬንያ፣ ባይቶ ጸጥታ ብዕጹው ዝተዘራረበሉ ጉዳይ ብጋህዲ ክወጽእ ጸቒጡሉ። ከም እምነት ኬንያ፣ ነቲ ሕብረት ኣፍሪቃ ኣቐዲሙ ዘውጽኦ መግለጺ ከም መካትዒ ተጠቒሙሉ ስለ ዝኾነ፣ ባይቶ ጸጥታ ነዚ መግለጺ እዚ ክድግፎ ይግባእ ይብል። ኣቐዲሙ ኣብ ዝተኻየደ ዝርርብ፣ ጋና፣ ጋቦንን ኬንያን ካብ ዘተ ብዝሓለፈ ድምጺ ምሃብ ከም ዘየድልየን ሓቢረን። ኣባል ሃገራት ምዕራብ ንጋና፣ ጋቦንን ኬንያን ብምድጋፍ፣ ኬንያ ነቲ ጸብጻብ ክትጽሕፎ ተረዳዲአን። እዚ ይኹን እምበር፣ ሩስያን ቻይናን ግን ዝኾነ ዶኩሜንት ከይጸሓፍን ከይወጽእን፣ ብኣንጻሩ ነቲ ብሕብረት ኣፍሪቃ ዝተኻየደ መስርሕ ልዝብ ዓብዪ ክብሪ እናሃብካ ምክትታሉ ኢለን። መንግስቲ ኣሜሪካ ድማ ብመንገዲ ወኪሉ፣ እቲ ክወጽእ እንደልዮ ዘለና መግለጺ ንመንግስቲ ኢትዮጵያ ከም ዘየሕጉሶ ይረኣየና እዩ። ኮይኑ ግን ኢትዮጵያ ኣባል ባይቶ ጸጥታ ስለ ዘይኮነት፣ ኣብ ልዕሊ ኣባል ባይቶ ጸቕጢ ስለ ዘይትገብር፣ ብናጻ መግለጺ ከነውጽእ ኣለና ብምባል ሓሳባታ ሂባ። ቻይና ደጊማ ኣብ ዝሃበቶ መብርሂ፣ ዋላ እኳ እቲ ባይቶ ናጻ ዝኾነ ስጉምትን ውሳነን ምውሳድ ስልጣን እንተለዎ፣ ንስምዒት ናይታ ዝምልከታ ሃገር ክኽተልን ድምጺ ከስምዕን ይግባእ እዩ ብምባል እያ ሓሳባታ ኣፍሲሳ። ኣብ መወዳእታ፣ ኣቦ መንበር ባይቶ ጸጥታ ጋቦን ዝሃቦ መደምደምታ፣ እቲ ባይቶ ብዛዕባ እቲ ክወጽእ ዝነበሮ ሰነድ ክሰማማዕ ኣይከኣለን ብዝብል መደምደምታ ኣኼብኡ ዛዚሙ። ኣብቲ ኣኼባ ካብ ኦባሳንጆ፣ ካብ ኢትዮጵያ፣ ካብ ሰብኣውን ድሕነታውን ቆንስል ሕብረት ኣፍሪቃ ዝተላእከ ጽሑፋት ከም ሰነድ ተረኪቡ። ዝኸበርኩም ሰማዕትና፣ ሕጂ ናብ ካልእ ጉዳይ ክንወስደኩም። ኣብ ደቡብ ኣፍሪቃ ዝካየድ ዘሎ ዕጹው ኣኼባ፣ ጃንዳ ወያነን ኢትዮጵያን ብደረጃ ተላዘብቲ፣ ኣሜሪካ፣ ኢጋድን ሕብረት ኣፍሪቃን ብደረጃ ተዓዘብቲ ይሳተፉ ኣለዉ። ብዘይካ ኦባሳንጆ፣ እቶም ድሒሮም ዝተሓወሱ ኡሁሩ ኬንያታን ምኽትል ፕረዚደንት ደቡብ ኣፍሪቃ ነበር ዶክተር ፉምዚሊ ምላምቦ ንጋኩካ ከም ኣላዘብቲ ተመዲቦም ምህላዎም ፍሉጥ እኳ እንተኾነ፣ ስለምንታይ ዝብል ሕቶ መልሱ ኣብ ዝቕጽል መዓልታት ብሓባር እንሰምዖ ኮይኑ፣ ብዛዕባ እቲ ኣብ ጉዳያት ወጻኢ ደቡብ ኣፍሪቃ ዝካየድ ዘሎ ዝርርብ ግን ዛጊት ዝተዋህበ ሓበሬታ የለን። እንተኾነ ግን፣ ኣብ ልዕሊ ተዛተይቲ መንግስቲ ኢትዮጵያ ጸቕጢ ንምግባር ኣሜሪካን መራሕቲ ሃገራት ኤውሮጳን ኣብ ስራሕ ተጸሚዶም ከም ዘለዉ በብሰዓቱ ዝወጽእ ዘሎ ሓበሬታ ዝምስክሮ ሓቂ ኮይኑ ኣሎ። ወጻኢ ጉዳያት ኣሜሪካ ኣንቶኒዮ ብሊንከን፣ እቲ ኣኼባ ብድሌት ኣሜሪካ ምእንቲ ክዛዘም ኣብ ልዕሊ ተዛተይትን መንግስቲ ኢትዮጵያን ጸቕጢ ኣብ ምፍጣር ተጸሚዱ ከም ዘሎ ብዝተፈላለየ መንገዲ ዝወጽእ ዘሎ ሓበሬታን ብመንገዶም ዝዝርጋሕ ዘሎ መግለጽን ዘረጋግጾ ሓቂ ኮይኑ ኣሎ። ካብዚ ብምብጋስ ኣንቶኒ ብሊንከን ክሳብዛ ሕጂ ምስ ፕረዚደንታት ኢማራት፣ ኬንያ፣ ደቡብ ኣፍሪቃ ብቴሌፎን ዝተዘራረበ ክኸውን ከሎ፣ ንቀዳማይ ሚኒስተር ኢትዮጵያ እውን ቴሌፎን ብምድዋል ኣብ ጉዳይ እቲ ዘተ ከም ዘዘራረቦ ይሕበር ኣሎ። ኣብዚ ሰሙን እዚ ጉዳያት ወጻኢ ኣሜሪካ ኣንቶኒዮ ብሊንከንን ዋና ጸሓፊ ሕብረት ኣፍሪቃ ሙሳ ፋኪን ናብ ካናዳ ኣምሪሖም ኣብዚ ጉዳይ ሰላም ኢትዮጵያን ካልእን ይዛተዩ ከም ዘለዉ ይግለጽ ኣሎ። ኣሜሪካ ነዚ ኣብ ደቡብ ኣፍሪቃ ዝካየድ ዘሎ ዝርርብ ከምቲ ንሳ እትደልዮ ክዛዘም ብመንገዲ ማይክ ሃመር ቀጥታዊ ዝኾነ ጸቕጢ ትፈጥር ምህላዋ እውን ይግለጽ ኣሎ። ኣሜሪካ ኣብቲ ዘተ ቀጥታዊ ምትእትታው ንምግባር ትሰርሓሉ ዘላ ኮይና፣ ጃንዳ ወያነ ኣብቲ ኣኼባ ሒዝዎ ኣትዩ ንዘሎ ሰለስተ ነጥብታት ምስቲ ኣሜሪካ ሕጂ ላዕልን ታሕትን ትብለሉ ዘላ ነጥብታት ሓደ ምዃኑ፣ ኣብዚ ግዜ እዚ ኢትዮጵያ ምስ ጃንዳ ወያነ ጥራይ ዘይኮነ ምስ ኣሜሪካ እውን ትላዘብ ከም ዘላ ክሳብ ዘምስል እዩ እቲ መስርሕ ዝቕጽል ዘሎ። ኣሜሪካ ብቕልጡፍ ተኹሲ ደው ትብል፣ ጃንዳ ወያነ እውን ብተመሳሳሊ ተኹሲ ብቕልጡፍ ደው ይበል ይብል። ኣሜሪካ ብዘይ ዝኾነ ምቁጽጻርን ተፍትሽን ሰብኣዊ ረድኤት ናብ ትግራይ ይእቶ ትብል፣ ጃንዳ ወያነ ድማ ብተመሳሳሊ ብዘይ ዝኾነ ምቁጽጻርን ተፍትሽን ሰብኣዊ ረድኤት ናብ ትግራይ ይእቶ ይብል። ኣሜሪካ ሰራዊት ኤርትራ ካብ ዶባት ክልል ትግራይ ይውጻእ ትብል፣ ጃንዳ ወያነ ድማ ብተመሳሳሊ ሰራዊት ኤርትራ ካብ ዶባት ክልል ትግራይ ይውጻእ ይብል። እዚ ክትሰምዕዎ ዝጸናሕኩም ሰለስተ ነጥብታት ዝኸበርኩም ሰማዕትና፣ ብኣጋጣሚ ዝተፈጥረ ዘይኮነስ፣ ተሓሲቡሉን ተሰሪሑሉን ብዝለዓለ ፖለቲካውን ዲፕሎማስያውን ድፍኢት ኣሜሪካ ዝተገብረ እዩ። ኣብዚ እዋን እዚ ኣሜሪካ ካብ ጉዳይ ዩክሬን ንላዕሊ ንሰላማዊ ልዝብ ጃንዳ ወያነን ኢትዮጵያን ዓብዪ ተገዳስነት ሂባን ጠሚታን ትሰርሓሉ ከም ዘላ ዝወጽእ ዘሎ ሓበሬታ የቃልሖ ኣሎ። ኣሜሪካ ከምቲ ኣብ ሊብያን ኣብ ካልኦት ሃገራትን ኣብ ዝተገብረ ልዝብን ዝርርብን ብቐጥታ ብምእታው ንዝፈጠረቶ ሕንፍሽፍሽ፣ ሕጂ እውን ኣብቲ ብመንጎጅነት ሕብረት ኣፍሪቃ ዝካየድ ዘሎ ዝርርብ ኢዳ ብምእታው ንምዝራጉ ትጓየ ከም ዘላ ካብቲ ካብ መዓልቲ ናብ መዓልቲ ዝወጽእ ዘሎ ሓበሬታ ምርዳእ ዝከኣል እዩ። ኣሜሪካ ሰላምን ሓድነትን ኢትዮጵያ ዘይኮነ ዘገድሳ፣ ጃንዳ ወያነ ህይወት ዘሪኡ ብዝፍጠር ሕንፍሽፍሽን ዕግርግርን ተረባሒት ምዃን ጥራይ እዩ። ዝኸበርኩም ሰማዕትና፣ ናይ ሎሚ ትሕዝቶና በዚ ክንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም። ዋና ሓራ ኤሪትራ ወደንበሳ በዓል ረዚን። እዩ ባህልና።